ጽድቂ ይመጽእ ኣሎ እዋን ሓርነት። ኣሎ። ኣብዚ እዋን ፈተነ ናይ ዕሽነት ምዝመዛ፣ ናይ ተንኮል ስሕበት ተኹላ ምስ ቃሬዛ፣ ዘመነ መሳፍንቲ እንናባዕል ማማ፣ ዘመነ ሕሱም ዘርኢ እናተኣስረ ጋማ። ዘመነ ይሁዳ። ሰላም ዝኸበርኩም ተኸታተልቲ የማነ ኢንፎ ሜድያ፣ ከመይ ትውዕሉ? ንሎሚ ሰሉስ ዕለት 24 ወርሒ 3 2026 ከምቲ ልሙድ ዝተፈላለዩ እዋናውያን ሓፀርቲ ዛዕባታትን ዜናታትን ሒዘልኩም መፂአ ኣለኹ። ምክትታልኩም ይዕድም። ቅድሚ ናብ መደባተይ ምሕላፈይ ክቡራት ተኸታተልቲ፣ ኣብዚ ነካይዶ ዘለና ቃልሲ ብፍላይ ኣብዚ ናይ ግንባር ህዝባዊ ማዕበል ብርጌድ ንሓመዱ ቃልሲ ሲ፣ ብሸነኽ ሜድያታት ዝግበር ዘሎ ቃልሲ፣ ብጣዕሚ ክነኣድ ዝግብኦ እዩ። ብፍላይ ዝተወሰና ሜድያታት፣ ኣብዚ ቃልሲ እዚ፣ ዝኾነ ይኹን ንኻልኦት ሜድያታት እውን ብዙሕ ከየጥቅዓ፣ ኣብዚ ናቶም ቃልሲ ጥራሕ ኣተኪሮም፣ መደባት ዘቕርቡ ተቓለስቲ ኣለዉ። ብጣዕሚ ክነኣዱ ዝግብኦም፣ ሓገዝ እውን ጌርካ ክድገፉ ዝግብኦም ተቓለስቲ እዮም። ብዝኾነ ሜድያታትና ንምዕባይ፣ ኣዝዩ ኣገዳሲ ነገር እዩ። ዳርጋ ኩልኹም ኣብዚ ዘለኹም ነዚ ቃልሲ ትድግፉ ሓፈሻዊ ዋላ ነዚ ኣብዚ ናይ ግንባር ህዝባዊ ማዕበል ብርጌድ ንሓመዱ ኣባላት ዘይኮንኩም እውን ግን ደገፍቲ ናይዚ ነቕርቦ ዘለና መደባት ዝኾንኩም ሰባት ብጣዕሚ እንዳመስገና፣ ሕጂ እውን እቲ ሳብስክራይባት ዘይገበርኩም ሰባት እንድሕር ኣለኹም ሳብስክራይብ እንዳገበርኩም፣ ከምኡውን ሜምበርስ ናይዚ ዩቱብ ቻነላት እንዳኾንኩም እቲ መደባትና ክነስፍሖን እቲ ተሳትፎ ናይ ተቓለስቲ እውን ኣብዚ ክነስፍሖን ክትሕግዙናን ክትተሓባበሩናን እግረ መገደይ ክላበወኩም ይደሊ። እዚኣ ግን ትማሊ ኣብ ከም ዝበልኩኹም ተፈታዊ ቶክ ሾው ምስ መምህር በየነ ውፉይ፣ ኣብ ዝገበሮ ቃለ መሕተት እውን ኣልዒሎማ ነይሮም። ኣገዳሲት ነጥቢ እያ። ክድገፉ ዝግብኦም ንኣሽቱ መንእሰያት እውን ይመፁ ስለ ዘለዉ እዛ ቪድዮ እዚኣ ከቕርበልኩም እሞ ንእግረ መንገድኹም ነዛ ቪድዮ እንዳሰማዕኹም ነዘን ሜድያታት እዚአን ብዘለኩም ዓቕሚ ሓፍ ንኽፍላ፣ ከምኡ እውን ሓሳባት እንድሕር ኣለኩም፣ ክቐርብ ዝግብኦም መደባት፣ ክዕረ ዝግብኦ ነገራት እንድሕር ኣሎ እውን፣ ብዝኾነ ይኹን መለክዕ ጌርኩም፣ ሓሳባት ክተቕርቡልና እውን ንእግረ መገደይ ክገልጸልኩም ይፈቱ። ኣነ ብወገነይ ነዚ መደባት እዚ ንምስፋሕ፣ ደገፍ እንተተረኺቡ፣ ድሉው እየ ማለት እዩ። ስለዚ እዛ ቪድዮ እዚኣ ከቕርበልኩም እየ። ንእግረ መገድኹም ከ ከምታ ዝበልኩኹም ሳብስክራይብ እንዳገበርኩም፣ ነዚ መደባት ንምስፋሕ ተሓባበሩና ክብለኩም ስለ ዝደለኹ እየ ናብታ ቪድዮ ከቕርበልኩም። ኣብዚሕካ ተፍርሶም ማለት። By the way፣ ብርሃነ ሕጂ፣ ካብቶም፣ ኣብ ቀረባ ግዜ ስለ ሳሚንዲኡ ዘምፅኣ ድሕር ኢላ ስለ ዘላታ ናቱ እምበር፣ ብፍላይ ኣብዚ ግንባር ብርጌድ ንሓመዱ ልዑል ኣስተዋፅኦ ዝገብሩ ዘለዉ ኣነ መቓለስተይ ኢለ ናይ ሚድያ ዝገልፆም፣ ካብ የማነ ኢንፎ ጀሚርካ ፍልፍል ሚድያ፣ ሊሎ ቲቪ እዚኣቶም ሕጂ ኩላትኩም፣ ማለት ከም ትፈልጥዎም ኣብዚ መብዛሕትኩም ትፈልጥዎም ኢኹም። ሳብስክራይብ ጌርኩም ክተዕብይዎምን፣ ኩሉ ግዜ ላይክን ሳብስክራይብን እቲ ብነፃ ክንገብሮ ንኽእል ነገራት እዩ። እዚኦም ኣርባዕተ፣ ንመለይ ብዝያዳ ሎሚ ዝህቦ ዘለኹ እንታይ እዩ? እቲ ዝወሓደ ሳብስክራይብ ዘለዎ፣ ማለት እቶም ካልኦት ኣሕዋትና ዳርጋ ኣብ ደሓን ዕብየት እውን ዝርከቡ፣ ግን ሳብስክራይብ ከዓ ብውሕዱ 50,000፣ 100,000 ክበፅሑ ይግባእ። ከ ኣብቲ ቃልሲ መትከል ዘለዎም ሰባት፣ ኣትኪሎም ዝቃለሱ ዘለዉ ሰባት ስለ ዝኾኑ፣ እቲ ብነፃ ክንገብሮ ንኽእል፣ ኩላትና ክንገብሮ እዩ ዝግባኣና። እዞም ዝበልኩኹም ብዝያዳ ማለት እዩ። ኩላቶም፣ ፍልፍል ሚድያ፣ ተባዕ መንእሰይ፣ የማነ ኢንፎ፣ ሊሎ ቲቪ፣ ኣብቲ ግንባር ዘለዎም ኣስተዋፅኦ፣ ኣዝዩ ልዑል ማለት እዩ ብሓፂሩ። ስለዚ፣ ሓደ እንተገይሹ እቲ ሓደ እንዳተባረኻ ነቲ ቃልስኻ ሲ እንተኣሽሙ ትገብሮ ማለት እዩ። ሶ ኩላትናስ ግድን ሳብስክራይብ ንግበሮም ክብለኩም ኢለ እየ። ዋላ ብሓደ ትሪኦም ዶ ንሱን፣ ፋጨን? እወ። ብሓደ ዝሰርሕዎ መደብ ትሪኦም? ብጣዕሚ ኣብ ህሉው ይናበቡ። ኩነታት ሚድያ ናቱ ብራንድ ኣለዎ። ናትካ ሕጂ ናቱ ኣለዎ፣ ናይቶም ካልኦት ከ ናቶም ኣለዎ። ሕጂ ናቶም ተሪኢኻዮ ኣብቲ ታሕቲ ኮይንካ ነተን ጸላኢ ክሰርቀን ዝኽእል ኮመንት ንዕአን እዮም ዘፍሽሉ። ዋላ የማን ሪኢኻዮ ከምዚኣ ከምዚኣ ገይሮም ናሬት ክገብሮም ዝፈተኑ ክኾልፍዎም በታ ቁፅራዊ ሓቅታት እዮም ዘምፅኡ። ባይ ዘ ወይ ስምዒት እውን ኣይኮነን። ከምዚ ናይ ስምዒት ኮመንት እውን ኣይኮነን ዝህብዎ። ብሓደ ኮይኖም ሲ ክንገብሮ ዝወዓልና ተባሃልናዮ እዮም ዘስፍሕዎ፣ ዝትንትንዎ ማለት። ሶ ከምዛ ዝበልኩኻ እያ። ሓደ ማንኪ ዘፍረዮ እንድሕሪ ሓንቲ ቃል ዝሓዘ መፂእካ ሲ ኣሽሓት ቃላት ዘለዎም ኣምፂኻ ኢኻ ተፍርሶም ማለት እዩ። That's true። ሕጂ ኣለዎ መስለካ? ንስኻትኩም ኢኹም ዘለኹም ሕጂ PFDJ የለ፣ YPFDJ የለን ሕጂ። ኣፅዋር እዩ ሚድያታት። ብቐዳምነት ዘቕርበልኩም ክቡራት ተኸታተልቲ፣ ስርዓት ህግደፍ ብሚኒስትሪ ኢንፎርሜሽን ኣቢሉ ዕለት 18 ወርሒ 3 2026 ዘውፅኦ ሓደ መግለፂ ኣሎ። እዚ ሓተታ እዚ ከምቲ ልሙድ ብዛዕባ ኢትዮጵያ ኮይኑ፣ ኢትዮጵያ ኣብዚ ሕጂ እዋን ክልተ ዓይነት ዘረባታት ትዛረብ ኣላ ኢሉ ከሲሱ ኣሎ። እቲ ሓደ ቀጻሊ ሉዓላውነት ምጥሓስ ናይ ኤርትራ ብዝተፈላለየ ናይ ሜድያ ትካላት ገይሮም ዝገብርዎ ዘለዉ ንሉዓላውነትና ዝንጻረር ዝብል እዩ። እቲ ካልኣይ ድማ ናይ ቪክቲም ካርድ ትጻወት ኣላ ኢትዮጵያ። ኣብ ልዕሌና በደል ተፈጺሙ፣ ኤርትራ ብተደጋጋሚ ዕጡቓት ተዕጥቕ፣ መሬት ኢትዮጵያ እውን ጥሒሳ ትኣቱ ኣላ ዝብል ካልእ ክሲ እንዳቕረበት ኣብ ልዕሌና ጸለመ ተካይድ ኣላ ክብል ሚኒስትሪ ኢንፎርሜሽን የማነ ቻርሊ ኣብ ዝጸሓፎ ሓደ ጽሑፍ ገሊጹ ኣሎ ማለት እዩ። ብወገን ኢትዮጵያ ዝተዋህበ ግብረ መልሲ እኳ ተዘይሃለወ፣ እዚ ግን እቲ ልሙድ ናይ ህግደፍ ኩሉ ግዜ ተተንኪፍና፣ ተወሪርና፣ ተቢልና ዝብል መግለጺታት ምዃኑ ከም ትርእይዎ ዘለኹም ኣብዚ ክትዕዘብዎ ትኽእሉ ኢኹም ማለት እዩ። ካልእ ዘቕርበልኩም ክቡራት ተኸታተልቲ፣ ስዊዘርላንድ ሓደ ፓርቲ ካብቶም ዝዓበዩ ናይ ስዊዘርላንድ ማለት እዩ፣ ኣብ ልዕሊ ስደተኛታተን ናብ ሃገረን ንክመልሳ ፈቓደኛታት ዘይኮና ሃገራት ስጉምቲ ክውሰድ ኣለዎ ክብል ጥርዓን ኣቕሪቡ ኣሎ። ከም ሓሳብ እውን ኣብቲ ሕጊ ናይዚ ሃገር ንክሰፍር ናብ ረፈረንደም ከም ዘቕርቦ ሓቢሩ ኣሎ ማለት እዩ። ከም ዝፍለጥ ኤርትራ ሓንቲ ካብተን ስደተኛታት ካብ ዝኾነ ይኹን ሃገር ንክትመልስ ወይ ከዓ ደቂ ሃገራ ወይ ከዓ ናይ ሃገራ ዜጋታት ንክትመልስ ፈቃደኛ ዘይኮነት ሃገር እያ። በዚ መሰረት ኣብ ዝሓለፈ ዓመት መንግስቲ ስዊዘርላንድ ኤርትራ ብተደጋጋሚ ናይ ኣዚል ሕቶኦም ዝተነጽጉ ኤርትራውያን ንክትመልስ ሓቲቱ ክትቅበሎ ብዘይምኽኣላ ንኤርትራ ዝወሃብ ዝነበረ ዝተፈላለየ ሓገዛት ደው ከም ዘበሎ ይፍለጥ እዩ። ሕጂ ግን እዚ ሓገዛት ደው ኣቢልናዮ እውን ዝኾነ ይኹን ምትሕብባር ክተርኢ ስለ ዘይከኣለት ኣብ ልዕሊ ኤርትራ እገዳ ክግበር ኣለዎ ክብል ሓደ ካብቶም ዓበይቲ ፓርትታት ናይ ስዊዘርላንድ ሓሳብ ኣቕሪቡ ኣሎ። እዚ ሓሳብ እዚ ኣብ ስዊዘርላንድ መቸም ከም ትፈልጥዎ እቶም ዓበይቲ ፓርትታት ዘቕረብዎ ሓሳብ ብረፈረንደም እንድሕር ደኣ ተረጋጊጹ ሕጊ ስለ ዝኾነ ኩሉ ግዜ ኣብ ተግባር ዝውዕል ማለት እዩ። ስለዚ ኣብ ልዕሊ ኤርትራ ዘሎ ናይ ኤርትራ ገንዘብ ኣብ ስዊዘርላንድ ፍሪዝ ናይ ምግባርን ካልእ ምስ ኤርትራ ዘራኽብ ዝኾነ ንጥፈታት፣ ንግዳዊ ንጥፈታት ክኸውን ይኽእል፣ ዲፕሎማስያዊ ንጥፈታት እውን ደው ናይ ምባል ተኽእሎታትን ከም ዘለውን ሓቢሮም ኣለዉ ማለት እዩ። ስዊዘርላንድ ከም ትፈልጥዎ ኣብዚ ፖለቲካ ናይ ዓለም ማእከላይ መርገጺ ካብ ዘለወን ዝበሃላ ሃገራት እያ። እንተኾነ ግን እዚ መዝሚዙ ስርዓት ህግደፍ ልዕሊ 10,000 ዝኾኑ ዜጋታቱ ናብ ሃገሩ ክመልስ ፈቓደኛ ብዘይምዃኑ ነዚ ስጉምቲ እዚ ክንወስድ ክንግደድ ኢና ኢሎም ኣለዉ። እቲ ዝገርመኩም ነገር ቅድሚ ገለ ዓመታት እውን ዶኩመንታሪ ተሰሪሑ ነይሩ ኣብ ስዊዘርላንድ። ኣብ ስዊዘርላንድ ናይ ስርዓት ህግደፍ ካብ ወርቂ ዝተረኽበ ገንዘብ ልዕሊ 400 ሚልዮን ዶላር ከም ዘሎ፣ እዚ ብ2012 13 ከባቢ ዝተረጋገጸ ነገር እዩ። ሕሰብዎ፣ ብድሕሪኡ ክንደይ ሚልዮናት ገንዘብ ኣብ ሃገረ ስዊዘርላንድ ናይ ህግደፍ ክህሉ ከም ዝኽእል ርዱእ ነገር እዩ። እዚ እቲ ብወግዓዊ ብናቶም ኣካውንት፣ ብናይ ሃገር ኣካውንት ዝኣተወ ጥራሕ ክኸውን ከሎ፣ ብሽም ዝተፈላለዩ ውልቀ ሰባት ዝኣተወ ሚልዮናት ገንዘብ ኣብ ስዊዘርላንድ ከም ዘሎ እውን ይፍለጥ እዩ ማለት እዩ። ስለዚ ሓበሬታ ዘለኩም ሰባት ብዛዕባ እዚ ናይ ህግደፍ ዘዘዋውሮ ገንዘብ ይኹን ካልእ ካልእ ዝተፈላለየ ነገር ናብዚ ናይ ስዊዘርላንድ ትካላት ናይ መንግስቲ ይኹን ገለ ብኢሜይል እንዳገበርኩም ክትሕብርዎም ትኽእሉ ኢኹም፣ ክትነግርዎም እውን ትኽእሉ ኢኹም ማለት እዩ። ቀጺለ ዘቕርበልኩም ክቡራት ተኸታተልቲ፣ መቸም ኣብዚ ሰሙን እዚ ከምቲ ኣብ ዝሓለፈ እውን ክልተ ሰለስተ ግዜ ኣብዚ ዘቕረብኩልኩም ኣብ ከሰላ ሱዳን ዝተኻየደ ብሽም ጽምዶ፣ ፕሮጀክት ጽምዶ ናይ ህግደፍን ናይ ህወሓትን ርክብ ሓደ ኣገዳሲ ነገር ዝተዛረቦ እዚ ኣወል ስዒድ ዝበሃል ሰብ ኣሎ። ሕጂ እቲ ዝገርመኩም ነገር ብዙሓት ተጋሩ ነዚኣ ጉዳይ ኣየስተውዓሉላን ጸኒሖም፣ ሕጂ ብብዝሒ ኣብ ማሕበራዊ ሚድያ ይዝርግሑ ኣለዉ። እቶም ደገፍቲ ናይቲ ህወሓት ሕጂ ምስ ህግደፍ እንተ ዘይጸመድና ኢሎም በቃ ግደፎ ዝገብርዎን ዝጭብጥዎን ጠፊእዎም ዘሎ ፍጡራት ነዛ ነገር እዚኣ ንምጥፋእ ወይ ከዓ ነዛ ነገር እዚኣ ኣብ ሚድያ ንኸይትወፅእ ብዙሕ እዮም ዝፅዕሩ ዘለዉ። ንሕና ከዓ እቲ ዝነበረ ዘረባ ቆራሪፆም ኣብ ማሕበራዊ ሚድያ ዝሰደድዎ ብኦሪጂናሉ ረኺብናዮ ኣለና። ኦሪጂናል ከይተቆርፀ ከሎ ኣወል ስዒድ ኣብቲ መድረኽ ዝተዛረቦ ኣገራሚ ዘረባ ከቕርበልኩም እየ። ነዚ ዘረባ እዚ ቅድሚ ምቕራበይ ግን ህግደፍ ብዛዕባ ወልቃይትን ጸገዴን እንታይ ይሓስብ? ወልቃይትን ጸገዴን ዝበሃል መሬት ኣብዚ ሕጂ እዋን ብዕጡቓት ኣምሓሩ ተታሒዙ ዘሎ መን እዩ ከምኡ ንክግበር ፈሪድዎ? እዚ ናይ ነዊሕ ዓመታት ፕሮጀክት ናይ ህግደፍ ብኸመይ ናብ ኣብዚ ሕጂ እዋን ናይ ክልል ኣምሓራ ዕጡቓት ኢድ ከም ዝኣተወ መቸም ዝፈልጥዎ ዝርድኦም ተጋሩ ኣለዉ። ዝበዝሕ ትግራዋይ ግን ኣብዚ ሰዓት እዚ ወልቃይትን ጸገዴን ኣብይ ኣሕመድ ከም ዝወሰዶ ወይ ዕጡቓት ኣምሓሩ ጥራሕ ከም ዝወሰድዎ እዮም ዝፈልጡ። ዝገርመኩም ነገር ማለት እዩ። ህግደፍ እንተዝደሊ ነይሩ፣ እዚ ወልቃይትን ጸገዴን ዝበሃል ሕጂ ብትሕቲ ዕጡቓት ኣምሓሩ ዘሎ፣ ኣብ ውሽጢ ሓንቲ መዓልቲ እየ ዝብለኩም ዘለኹ። ኣብ ውሽጢ ሓንቲ መዓልቲ፣ ዋላ ሕጂ፣ ኣብ ውሽጢ ሓንቲ መዓልቲ ናብ መሬት ትግራይ ንክምለስ ምኸኣለ ነይሩ። ሓደ ካብዞም ደገፍቲ ናይ ህወሓት ዝኾኑ፣ ብፍላይ እዚኦም ኣብ ጽምዶ ዝነጥፉ ዘለዉ ሰባት፣ ብዓንጣ ገይሩ ንሓደ ደጋፊ ናይ ህግደፍ ወይ ንሓደ ፕሮፓጋንዲስት ናይ ህግደፍ ብዛዕባ ወልቃይት ናይ ትግራይ ድዩ ኣይኮነን ኢሉ ክሓቶ እውን ኣይክእልን እዩ። ብዘመይ ኣነ ብርግጽ ኮይነ ዝዛረበኩም ማለት እዩ። እቲ ዝገርመኩም ነገር ሎማዓንቲ እዚ ኣወል ስዒድ ዝተዛረቦ ዘረባ ሼር ንክገብርዎን ዓገብ ንክብሉን ብዙሓት ተሓቲቶም፣ እንተኾነ ግን ዋላ ሓንቲ ኣይተዛረቡን። እቲ ካልእ ዝገርም ነገር ድማ ኣብቲ ከሰላ ዝነበረ ፕሮግራም ኣብኡ ዝነበሩ ዕዱማት ናይ ኤርትራ፣ ናይ ትግራይ፣ ናይ ሱዳን፣ ናይ ወልቃይት ገለ ተባሂሎም ኣብኡ ፈላልዮም ዘምፅዎም፣ እቶም ናይ ትግራይ ኣብኡ ዝነበሩ ዕዱማት ብምሉኦም ካብ ሑመራን ካብ ከባቢ ሑመራ ዘሎ እዚ ወልቃይት ጸገዴ ዝበሃል ዝተፈናቐሉ ዜጋታት እዮም። ኣወል ስዒድ እምበኣር ንትግራይ በይና፣ ወልቃይት በይና፣ ኤርትራ በይና ናይ ወከልቲ ማለት እዩ ገይሩ ኣብኡ ብስነ ስርዓት ገይሩ እንዳቕረበሎም ከሎ መሊሶም የጣቕዑ ነይሮም። ነቲ ወልቃይት ዝበሃል መሬት ትግራይ ከም ዘይኮነ እውን ኣብኡ ብግቡእ ነጊርዎም ኣሎ። ስለዚ ቅድሚኡ ግን ቅድሚ ዓመትን ፈረቓን ኣቢሉ ህግደፍን ሻዕብያን፣ ህግደፍን ህወሓትን ከይተዓረቑ ከለዉ ኣወል ስዒድ እዚ መሬት ናይ ወልቃይት ጸገዴ ናብ ዋናታቱ መሊስናዮ ኣሎና ኢሉ ዝተዛረባ ቪድዮ ከቕርበልኩም እየ። ብድሕሪኡ ድማ እቲ ኣብ ከሰላ ዝተኻየደ ብጀካ እታ ብቐዳማይ ነቲ ወኪል ናይ፣ እንታይ ኢኻ ትብሎ፣ ናይ ወልቃይት ዝተዛረቦ ዘይኮነ፣ እንታይ እዩ ዝብል ዘሎ ኣብዚ ቪድዮ እዚ ከዓ ቀፂልኩም ክትሰምዕዎ ኢኹም። ኣብይ ኣሕመድ ካብ ኣዘርባጃን ካብ ገለ እንድሕር ደኣ ኣፅዋር ዝእክብ እንድሕር ኮይኑ ዝብል ተኮይኑ ንሕናን ተጋሩን ወልቀቶትን ብሓባር ኮይና ክንምክቶ ኢና ገለ ዝዓይነቱ ዘረባ ይዛረብ ኣሎ። ብዝኾነ ግን እቲ ቪድዮ ባዕሉ ኦሪጂናል ቪድዮ እውን ስለ ዘለኩም እዚ ቆራሪፆም ኣትሪፎሞ ዝነበረ እዩ ኣብዚ ምፂናልኩም ኣለና ማለት እዩ። ስለዚ ነዘን ክልተ እዚአን ቪድዮ ስምዖን ኢኹም። ነቶም ዘገድሰኩም ጥራሕ ስምዖን። እቶም ክትሰምዕዎ ዘይደለኹም፣ ነዚ ሓቂ እዚ ክትፈልጥዎ ዘይደለኹም፣ ምስ ህግደፍ ንክትፅመዱ ልብኹም ጠፊእኩም ዘሎ ተጋሩ ግን ፅባሕ ንጎ ዋጋ ከም ትኸፍሉ ርግፀኛታት ኮይና ክንነግረኩም ንፈቱ ማለት እዩ። ስለዚ ናብተን ቪድዮታት። ካርታ ክልል ትግራይ ናብታ ልኡል መንገሻ ካብ ኣቦኦም ራእሲ ስዩም መንገሻ ተረኪቦም ዘመሓድርዋ ዝነበሩ መበቆላዊት ትግራይ መሊስናዮ ኣለና። ስለዚ እተን ህወሓት ብትዕቢት ሰኺራ መሬት ኣይትፅርኒ ክትብል እንከላ ንጠራሮ ገብሩ ኣስራት እናዋፈረት ዝገበተተን መሬት ራያን መሬት ወልቃይት ጸገዴን ብሓይሊ ናብ ምምሕዳር ክልል ትግራይ ክምለሳ እየን ኢልካ ምሕሳብ የዋህነት ኮይኑ ኣሎ። እቲ ብቐንዲ ህወሓት ንዓኣ ስዒበን ድማ ኩለን ፖለቲካዊ ሓይልታት ትግራይ በብእዋኑ ከልዕልኦ ዝጸንሓ ስሱዕን ዘይክውንነታውን ሕልምታት ብሓይሊ ብረት ከረጋግጽኦ ከም ዘይክእላ ሕርሕራይ ገይሩ ተሰቂርወን ኣሎ። ብዘይካዚ ደጊም መጻኢ ዕድል ትግራይ ኣብ ውሽጢ ኢትዮጵያ ኾንካ ብዝግበር ሕጋውን ፖለቲካውን ቃልሲ እምበር ብሓይሊ ናጻ ትግራይ ናይ ምምስራት ፕሮጀክት ናይ ምስግዳዶ ኣፍ ደገ ብሓጺን ማዕጾ ተረጊጡ ከም ዘሎ ንኹሉ ልቦና ዘለዎ ትግራዋይ በረሃው ኢሉ ተገሊጹ ኣሎ። ልዕሊ ኩሉ ንጹር ኮይኑ ዘሎ ሓቂ ግን ካብዚ ንኔው ንህወሓት ከም ሚዛን ዝወሃባ ፖለቲካዊ ሓይሊ ብቂዓስ ካብ ፖለቲካ ትግራይ ብቐይሕ ካርድ ትባረር ምህላዋ እዩ። እቲ ነሕልፎ መልእኽቲ ነዚ ወልቀታይ ሓውና ናብ መድረኽ መስቀል ምኽንያት ክነግረኩም፣ ካብ ኣዘርባጃን ድሮን እንድሕር ገዚኡ ብልጽግና፣ ንሕና ካብ ሱዳን ሕውነት ንገዝእ፣ ካብ ወልቃይት ፍቕሪ ንገዝእ፣ ካብ ትግራይ ቅልጽም ንገዝእ፣ ካብ ኤርትራ ዳንጋ ገዝኡ። እዚ ተለዋዊጥና ሓይሊ ህዝቢ ዝሰዓር እንተኾይኑ እዚ ኢልና ንሪኦ ማለት እዩ። ስለዚ ብፍቕሪ ንኹናት ክንስዕር ኢና ተኣኪብና ዘለና። ክብረት ሃበለይ፣ የቐንየለይ። ሕጂ ኣፋንዉና፣ ንሕና ነዊሕ መገዲ ጽበየና። ካልእ ምስኡ ዝተተሓዘ እውን ኣብዚ ጽምዶ ዘለዉ ተጋሩ፣ ብፍላይ ኣብዚ ሕጂ እዋን ኣብ ትግራይ ኮይኖም ነዛ መሬት ኣይትጽርኒ ዝብሉ ዘለዉ ውሑዳት ሰባት ኣለዉ። ሓደ ካብኦም እዚ ኣብ ዝሓለፈ ንጽምዶ ክጻመድ ኢሉ ኣብ ግዜ ኩናት ኢትዮ ኤርትራ ኣብ በዓል ጾሮና ከይደ ገዛ ኣፍሪሰ ሆስፒታላት ዘዕነኽዎ ኣነ እየ፣ መሃንዲስ ነይረ ገለ ዝብል ሓደ ጎደፋይ ዝበሃል ኣሎ። ኣይ ቲንክ ናይ ሕጊ ምሁር ኢሎምኒ፣ ግን እዚ ናይ ሕጊ ምሁር ኣይኮነን። ኣይ ዶንት ኖው፣ ናይ ዝኾነ ትምህርቲ ዘለዎ እውን ስሩዕ ትምህርቲ ዝተምሃረ እውን ኣይመስልን። ብጣዕሚ ዝገርም እዩ። እቲ ዘስደምም ነገር ግን ነዚ ህዝቢ ትግራይ ከመይ ከም ዝሓስብዎ እውን ክርዳእካ እንዲ ዘይክእል ዝብሎ ዘሎ ስምዑ ኢኹም። በቃ እዚ መንግስቲ ኣብ ኤርትራ ዘሎ፣ ስርዓት ኣብ ኤርትራ ዘሎ ሲ ንህዝቢ ትግራይ ዝገብረሉ ዘሎ ፅቡቕ ካብ ትግምትዎ ንላዕሊ እዩ በቃ ዝገብረልና ዘሎ ነገር ኢሉ። እዚ መቸም ሕማም እዩ። ኣነ ስቶክሆልም ሲንድሮም ዝበሃል ሕማም ኣሎ። ነዚ ጨፍጨፈካ ዝቐተለካ ሰብ ምፍቃር ማለት እዩ። እዚ ላግፂ እዩ። ብዝኾነ ግን መሪፆሞ ይኸድዎ ኣለዉ። ምናልባት ግን ህዝቢ ትግራይ ዋጋ የኽፍልዎ ከይህልው ጥራሕ ኢና ንሕና ንዛረብ ዘለና እምበር፣ እዛ ዝገብርዋ ዘለዉ ተግባር ስቕ ኢልና ላይቭ ከምዛ ብላይቭ ንከታተላ፣ ስቕ ኢልና ኦንላይን ክንከታተላ ኢና። ህግደፍ ከመይ ዓይነት ኣቃፃፅዓ ከም ዝቆፅዖም ድማ ብሓቢርና ክንሪኦ ኢና ማለት እዩ። ብዝኾነ እዚኣ እውን ሓንቲ ካብተን ናይ ዕብደት ናይ ዕብዳን ቪድዮታት እየን፣ ስምዕዋ ኢኹም። ስለዚ መንግስቲ ኤርትራ ልዕሊ ህዝቢ ትግራይ፣ ልዕሊ ትግራይ ዘሎ እዩ ዝሰርሐሉ ዘሎ። ሓንቲ ርግፀኛ ኮይነ ዝዛረባ፣ ሻዕብያ መንግስቲ ኤርትራ ኣብ ታሪኹ ዋላ ዕጥቂ ቃልሲ እውን ገይርዎ ዘይፈልጥ ንትግራይ ይገብር ኣሎ። እንታይ ገይሩ? ኣብ መዓልቲ ነገር ዋይ ጠይቕዎም ነቶም ደቅኹም። ዋይ ኣብዚ ኩልኹም ሓደ ሓደ እኒአኩም እንዲኦም። እንደ ሃዝና ግዛዕ ሒዝካ ነርካ፣ ሃዝናስ እንታይ እዩ ነይርዎ ግዛዕ ኢልኩም ድሕትትዎም። ዋ ካሊእ ዶ ግደፍዎ። ሕና ህዝቢ ትግራይ ንኩሉ ንኣክልና፣ ወርቂ ኣለና፣ ሃፍቲ ኣለና፣ ሰሊጥ ኣለና፣ ንዓለም ንተርፍ ኢና። ዋ እዚኣ ጌርና መድሓኒት ከይነእቱ፣ ተተኳሲ ከይነእቱ እውን እኮ ዘይሓፀርኩኹም እኮ እዩ ዝብለና ዘሎ። በዓል ሓፂሩ ብዚኣ ብቆባ ሓፂሩስ ከምኣ ክገብራ እያ ብዛ ኣንበሳ እኮ እዩ ዝብለና ዘሎ። ዋ መሓመድ ተሰማ ሓደ እዚ ሒዙ፣ ካልኦት ሓደ እዚ ሒዞም ንኣባው ደሳለይ፣ ንኣባው ታደሰ ኣብ ቦረንቱን ተሰነን ኮይኖም፣ እንዳ ገርግስ ኮይኖም፣ ድሓር ከዓ ሽረ ኮይኖም እኮ እዮም መሪሖም ትውግእ። ወቃ ሕዚ ልዕሊ 1000 ኪሎ ሜትር ሰብኡ ኮይኖም ይመርሕዎም ኮይና ዘለና። ንዚ ዝቃወም ሰይጣን ድዩ ጥዑይ? ነዚ ኩሉ ዝግበር ዘሎ ዕብዳንን ናይ ጽልኢ ፕሮፓጋንዳን ብሽም ጽምዶ ዝካየድ ዘሎ ናይ ኲናት ምድላዋትን ግን ሓፈሻዊ ብፍላይ ንኣሕዋትና ተጋሩ እትኸውን ኩሉ ግዜ ንዛረባ ግን ኣጸቢቑ ዝተዛረባ መምህር በየነ ውፉይ ኣብ ዝሓለፈ ቅድሚ ሓደ መዓልቲ ምስ ሰልጠነ ግርማይ ኣብ ዝገበሮ ቃለ መሕተት ሓንቲ ኣገዳሲት ንተጋሩ ኣሕዋትና ኣገዳሲት መልእኽቲ ኣመሓላሊፉ ኣሎ። እዚኣ ባይዘወይ ኣነ ኩሉ ግዜ ዝዛረባ መልእኽቲ እያ። ግን ነቲ ዝርድኦ፣ ነቲ ሓንጎል ዘለዎ፣ ነቲ መጻኢ ናይዚ ኣብ ኤርትራን ትግራይን ዘሎ ህዝብታት ዝሓስብ ሰብ ኣገዳሲት መልእኽቲ ስለ ዝኾነት፣ እዛ መልእኽቲ እዚኣ ኸኣ ናባኹም ከብላ። ኣነ ሓንቲ ምዕዶ እየ ዝሕልፍ። ጽምዶ ዘለዉ ተጋሩ ምስ መጻኢ ወለዶ ኤርትራዊ ከይበኣሱ፣ ከይደፍርዎ። ዓዱ እያ ጽባሕ ባዕሉ ክሕዛ እዩ። ሃገር ናይ ወለዶታት፣ ሃገር ናይ መንእሰያት። ቃለስ ኣሎ ክኣቱ እዩ ዓዱ። ተቓሊሱ ዓዱ ዘይኣቱ ሰብ የለን። ተቓሊሱ መሬቱ ዘይቆጻጸር ሰብ የለን። ምስቲ ወለዶ ዝበኣስ ንወዲ 80 ዓመት ክትጻመድ፣ ንመጻኢ 80 ዓመት ዘለዎ ዕድል ዘለዎ መንእሰይ ኣይትበኣስና። ነውሪ እዩ። ነውሪ እዩ። ስለዚ ሕጂ ከምዚ ኣባላት ጽምዶ ከምዚ ካብ ክልተ ንላዕሊ ኮይንኩም ሽመይ ዝጸዋዕኹም ሲ ኣብ መንጎኹም ኣለኹ ዝብል ጽሑፍ፣ ካብ ክልተ ንላዕሊ ኮይንና ዝዘተና ሲ ኢሳያስ ኣብ መንጎና ኣሎ እዮም ቀይሮማ ዘለዉ። ንሳ ሓዘሎም ሰልጠነ ነዞም ኣባላት ጽምዶ። ነቲ መጽሓፍ ቀይሮሞ እዮም። ካብ ክልተ ንላዕሊ ኮይንና ጽምዶ ዝበልናስ ኣብ መንጎኹም ኣሎ እዩ ዝብል ጽሑፍ፣ ጥቕሲ ኢሳያስ እዮም ዝብሉ ዘለዉ። ቀጺለ ዘቕርበልኩም ክቡራት ተኸታተልቲ፣ ኣብ ትግራይ ኣብዚ ሰዓት እዚ ካብ ዝተፈላለየ ከባቢታት ዝተፈናቐሉ ዜጋታት ከባቢ 1300 ሰባት ከም ዝሞቱ ኣዲስ ስታንዳርድ ዝተባህለ ማዕከን ዜና ናይ ኢትዮጵያ ሓቢሩ ኣሎ። እዞም ብፍላይ ካብ ምዕራባዊ ክፋል ትግራይን ካብ ካልእ ምብራቓዊ ክፋል ናይ ትግራይን ከምኡውን ካብ ደቡብ ዝተፈናቐሉ ዜጋታት ኣብ ዝተፈላለዩ መዓስከራት እንዳነበሩ ብሰንኪ ሕፅረት መግብን ስእነት እኹል ጥዕናን ማይን ከባቢ 1300 ዝኾኑ ሰባት ኣብዚ ቀረባ ግዜ ጥራሕ ከም ዝሞቱ እዩ ዝንገር ዘሎ። እዚ ስለምንታይ ተሸፊኑ ጸኒሑ፣ ስለምንታይ ናብ ህዝቢ ዘይተነግረ ግን ተኣምር እዩ። ተኣምር እዩ፣ ብጣዕሚ ተኣምር እዩ ዝኾነካ። እቲ ዘሕዝነካ ነገር እዞም ዜጋታት እዚኦም ከም ዝፍለጥ ከባቢ 1 ሚልዮን ዝኾኑ ብፍላይ ካብቲ ምዕራባዊ ክፋል ናይ ትግራይ ተፈናቒሎም ኣብ ውሽጢ ትግራይ ከለዉ ዳርጋ ዝበዝሑ ፋሕፋሕ ኢሎም ናብ ዝተፈላለዩ ከተማታት፣ ናብ ዝተፈላለዩ ሃገራት ፋሕፋሕ ኢሎም። እቶም ኣብታ መዓስከር ዝነበሩ እውን ከምታ ዝረኣኹሞም ኣብ ዝሓለፈ እዋን ብጥሜትን ብገለን ተሳቕዮም ዳርጋ ሕጂ እውን እቶም ኣረግቶትን ህፃናት ቆልዑን ጥራሕ እዮም ኣብኡ ተሪፎም እምበር ካልእ ኣብቲ ከባቢ ዝተረፈ ሰብ የለን። ብኸምዚ ነዚ ህዝቢ እዚ ኣፅኒትካ ወዲእኻ መጨረሻ ግን ዝምለስ ህዝቢ ክትስእን እውን ትኽእል ኢኻ ማለት እዩ። ናብቲ ምዕራባዊ ክፋል ትግራይ ዝበሃል ድሮ ከማን ልዕሊ 5 ዓመት ገይሩ ኣሎ ማለት እዩ። እቶም ኣብኡ ዝነበሩ ዓበይቲ ብሕማም ብጓላቶም ንኣሽቱ እውን ክንዲ ዝኣኽሉ ሰባት ኣብ ውሽጢ 2-3 ወርሒ ዝሞቱ ተኾይኖም ክፀንት ይኽእል እዩ እቲ ህዝቢ። ብጣዕሚ እዩ ዘሕዝነካ። ክልተ ሞት ይበሃል እዚ ድማ። እዚ ባይዘወይ እዚ ህዝቢ እዚ ሕጂ እውን ናይ ምግቢ ቀረብ እንድሕር ዘይተገይሩሉ እዞም ሓረስቶት ናይ ትግራይ እውን ሓፈሻዊ ናይቲ ኣብ ዘይተፈናቐለ ህዝቢ ትግራይ እውን ሎሚ ዓመት ብሰንኪ ባጀትን ብሰንኪ ሕፅረት መዳበርያን ክሓርሱን ግቡእ ናይ ማሕረስ ነጥፍታት ክገብሩ እንተዘይክኢሎም እቲ ጥሜትን ካልእ ከምዚ ዓይነት ናይ ስታርቬሽን ሞትን ኣብቲ ኖርማል ህዝቢ እውን ክስዕብ ከም ዝኽእል ኣጠንቂቑ ኣሎ ኣዲስ ስታንዳርድ ማለት እዩ። ቀፂለ ዘቕርበልኩም ክቡራት ተኸታተልቲ፣ ሕጂ እውን ሓድሽ ኣብ መንጎ ግብፅን ኢትዮጵያን ወጥሪ ተኸፊቱ ኣሎ። ኢትዮጵያ ሎማዓንቲ ሰለስተ ሓደሽቲ ግድባት ኣብዚ ናይ ናይል ሪቨር ከባቢ ክትሰርሕ መደብ ኣውፂኣ ከም ዘላ ወግዓዊ ገይራቶ ኣላ። ነዚ ዝሰምዐት ግብፂ ኣብ ውሽጢ ውሑዳት ሰዓታት ግብረ መልሲ ሂባ ኣላ ማለት እዩ። እዚ ኣዝዩ ሓደገኛ ዝኾነ ስጉምቲ እዩ። ንቐደመ ናይ እዚ ሕጂ ተሰሪሑ ዘሎ ዳም ገርድ ከማን ከይተወደአ ኢትዮጵያ ከምዚ ዓይነት ሓሳብ ምሕሳባ ናብ ካልእ ዘየድሊ ኣንፈት ዝኸይድ ዘሎ ጉዳይ እዩ ክትብል ግብፂ ገሊፃ ኣላ ማለት እዩ። ኢትዮጵያ ምናልባት ንዕኡ ንክሰርሑ ብሰዓት እዚ ዓቕሚ ኣለዎም ድዩ የብሎምን ካልእ ጉዳይ ኮይኑ፣ ነዚ ተግባር እዚ ክትገብሮ እንተኽኢላ እቲ ኲናት ዘይተርፍ ነገር እዩ ማለት እዩ። ምክንያቱ ሕሰቦ ሓደ ገርድ ዝበሃል ግድብ ሰሪሓ ከማን ክንድዚ ዝኣክል ቅልውላው ዝገበረሎም ሰለስተ ዓበይቲ ግድባት ኣብቲ ወሓይዝ እንተተሰሪሑ እቲ ማይ እውን ኣብ ግብፂ ዝበፅሕ ኣይመስለንን። ማለት ግድባት ምስራሕ ነቲ ማይ ነቲ ናህሪ ኣዝዩ ክቕንሶ ክእል እዩ ዝብል ግምገማት ስለ ዘለዎም ኣይ ቲንክ ብማሕበረሰብ ዓለም እውን ክንድዚ ዝኣክል ግድባት ኣብቲ ቦታ ክሰርሑ እንድሕር መዲቦም ተቐባልነት ዝረኽቡ ኮይኑ ይስምዓንን። ምክንያቱ ኣብዚ ናይ ገርድ ወይ ከዓ ዝዓበየ ግድብ ሰሪሖሞ ዘለዉ እውን ካብ ማሕበረሰብ ዓለም ብፍላይ ከዓ ካብ በዓል ኣሜሪካን ካልኦት ዓበይቲ ሃገራትን ተቃውሞታት ገጢምዎም ነይሩ ኢትዮጵያ። ካልእ ሎማዓንቲ ዕጡቓት ናይ RSF ኣብ ከባቢ ዶባት ኢትዮጵያን ሱዳንን እትርከብ ሓንቲ ኩርሙክ ዝተባህለት ከተማ ብምቁጽጻሮም እቲ ዕጡቓት RSF ካብ ኢትዮጵያ ተበጊሶም ብተደጋጋሚ መጥቃዕቲ ይገብሩ ከም ዘለዉ ዘስምዕ ክሲ ናይ መንግስቲ ሱዳን ዳርጋ እንዳተረጋገጸ ዝመጽእ ዘሎ ኮይኑ ይስምዓካ ማለት እዩ። ብዝኾነ መንግስቲ ሱዳን ሕጂ እውን ብተደጋጋሚ መጠንቀቕታታት ናብ ኢትዮጵያ ይሰድድ ኣሎ። እዞም ሎማዓንቲ ነታ ሓንቲ ኣብ ዞባ ብሉ ናይል ኣገዳሲት ካብ ዝበሃሉ ከተማታት ተቋጻጺሮም ዘለዉ ዕጡቓት RSF ብተደጋጋሚ ከጠንቅቕ ጸኒሑ እዩ ማለት እዩ። ስለዚ ምቁጽጻር ናይዛ ከተማ እዚኣ ድማ ዓብዪ ስትራቴጂካዊ ኣድቫንቴጅ ከም ዝህቦም ነዞም ናይ RSF ዕጡቓት፣ ብዓብዪ እውን እቶም ናይ RSF ዕጡቓት ኣብዚ ሕጂ እዋን ብሰፊሕ ኦፈንሲቭ ወይ ከዓ መጥቃዕቲ ናብ ሰሜን ገጾም ይጉስጉሱ ከም ዘለዉ እዩ ዝንገር ዘሎ። ኣብ መወዳእታ ዝቕርበልኩም ድማ ክቡራት ተኸታተልቲ፣ ኣብ ዝተፈላለየ ክፋላት ዓለም ብሰንኪ እዚ ኣብ ማእኸላይ ምብራቕ ተፈጢሩ ዘሎ ኲናት ምንሃር ዋጋታት ከምኡውን ናይ ነዳዲ ሕፅረትን የጋጥም ከም ዘሎ ይግለጽ ኣሎ። ኣብዚ ዘለናዮ ዓድታት እኳ ምናልባት እቲ ሕፅረት ነዳዲ ብቐጥታ ክነስተውዕለሉ ኣይከኣልናን እምበር ዋጋታት ኣዝዮም ብዝለዓለ ናህሪ ይውስኹ ኣለዉ። ሓደገኛ ዝኾነ ኩነታት እዩ ተፈጢሩ ዘሎ ክሳብ እዚ ኲናት ዝረጋጋእ። እቲ ዝኸፍአ ግን ኣብዚ ሕጂ እዋን ኣብ ኢትዮጵያ ኣጋጢሙ ዘሎ እዩ። ከም በዓል ኢትዮጵያ ዝበላ ዓበይቲ ሃገራት ኣብ ሓፂር ግዜ እሞ ድማ ተኣፋፊ ዝኾነ ቁጠባ ዘለወን ኣብ ሓፂር ግዜ ከምዚ ዓይነት ነገራት ከጋጥመን ከም ዝኽእል ርዱእ እዩ ማለት እዩ። እዚ ትሪእዎ ዘለኹም ናይ ሎማዓንቲ ኣብ ማሕበራዊ ሜድያ ዝተፈላለዩ ኢትዮጵያውያን ክዝርግሕዎ ዝወዓሉ ናይ መካይን ስእሊ ወይ ከዓ ቪድዮ እዩ። እዚ ብሰንኪ ዋሕዲ ነዳዲ ኣብ ኢትዮጵያ ተፈጢሩ ዘሎ ሽግር እዩ ማለት፣ ኩለን ናይ ትራንስፖርት ንኣሽቱ መካይን ብምሉአን ዳርጋ ኣብ ጎደናታት ደው ኢለን ኣለዋ ማለት እዩ። ምናልባት ከምቲ ዝበልኩኹም እዩ፣ ኣብ ከም በዓል ኤርትራ ዝበላ ንኣሽቱ ሃገራት እሞ ድማ ቅድሚ ሕጂ እውን ብዙሕ ከምዚ ዓይነት ኢነርጂ ዘየጥፍኣ ሃገራት ሳርቫይቭ ክገብራ ክእላ እየን። ከም በዓል ኢትዮጵያ ዝበላ ሃገር ግን እዚ ከምዚ ዓይነት ናይ ነዳዲ ምቁራፅ ወይ ካልእ ናይ ኲናት ነገራት እንተጋጢሙ ቁጠብኦም ይኹን ሓፈሻዊ ኩሉ ነገር ብኸቢድ ክህሲ ከም ዝኽእል የረዳእካ። ዝኸበርኩም ተኸታተልቲ፣ ንሎሚ ናይ ምሸት ኣዳልየልኩም ዝነበርኩ መደባት ነዚ ዝመስል። ኣብ ዝቕጽል መደብና ክሳብ ንራኸብ ደሓን ኣምስዩ።